ሰላም ክቡራት ተኸታተልተይ፣ ከመይ ኣለኹም? ከመይ ቀኒኹም? ሎማዓንቲ እውን ከምቲ ልሙድ ኣብዚ ሶሻል ሚድያ ብጣዕሚ መዘራረብቲ ዘለዉ ዛዕባታት ሒዝና መፂና ኣለና። ካብ የኢትዮጵያ ኣዲስ ኣበባ ኤርትራውያን ስደተኛታት ተገፊፎም ናብ ኤርትራ ተሰጒጎም እናተባህለ እዩ። ብዛዕባ እዚ ገለ ክንበል ኢና። ሎሚ ወጋሕታ ኣብ ዝተፈላለያ ኣብያተ ማእሰርቲ ተገፊፎም ተኣሲሮም ዝነበሩ ኤርትራውያን ናብ ኤርትራ ተጠሪዞም ኣለዉ። ከምኡ ድማ ኢትዮጵያውያን ጀነራላት ንሰራዊቶም ተዘጋጀዉ፣ ሕዚ እውን ኣብ ዝኾነ ይኹን ሰዓት ዓሰብ ክንመልስ ኢና ዝብል ትእዛዝ ኣውሪዶም ኣለዉ። ብዛዕባ እዚ እውን ገለ ክንብል ኢና። ኢታማጆር ሹም ፊልድ ማርሻል ብርሃኑ ጁላ ብዝኾነ ሰዓት ድልዋት ኩኑ ዝበሉ ኮይኖም፣ ደጊምና ናብ ዝነበርናዮ ቀይሕ ባሕሪ ክንምለስ። ክሳብ መጨረሻ ምሳይ እንተጸኒሕኩም ናይዚኣቶምን ካልኦትን ነገራት ክንርኢ ኢና። እዚ ምድላው ዝተመቸኩም ከዓ ሳብስክራይብ እና ላይክ ምግባር ከይትርስዑ ክቡራት ተኸታተልቲ። ሕዚ ናብ ናይ መጀመርያ ምድላው ክሕልፈኩም፣ ላይክ እና ሳብስክራይብ እናገበርኩም ጀምርዎ። ንቐጽል። ኣሕዋት፣ እሞ እምበኣር ቅድሚ ናብቲ ናይ ዋና ኣጀንዳና ምሕላፍና፣ ሕዚ እስኪ ንእሽተይ ሓደ ዝገርም ኢንተርቪው ኣሎ ኣብ ሶሻል ሚድያ ብጣዕሚ መዘራረቢ ኮይኑ ዘሎ ብሰዓት እዚ፣ እስኪ ርኢናዮ ንመለስ። ምጥሪ ዘለዋ ጓል እያ ቃሕ ትብለኒ። ምክንያቱ ቅርፂ እቲ ምጥሪ ስኢሉ ቅርፂ ዘይብሉ እኳ ኣይኮነ፣ ናይ ምዕባይ ኣይኮነ፣ ግን ኣቀማምጣ ቅርፂ ፅቡቅ ቅርፂ ክህልዋ ኣለዎ ንማለት እየ ደልየ። ከምታ ናተይ ሲክስ ፓክ ዘላ ሽት መዓንጣ ኮይና ሲ ሲክስ ፓክ ነገር ዘለዎ እዩ ገሊፅዎ ነይሩ። ምክንያቱ ኣነ ሃሙ እየ ምጥሪ ዘለዋ ጓል እያ ቃሕ ትብለኒ። ምክንያቱ ቅርፂ ምጥሪ ስኢሉ ቅርፂ ዘይብሉ እኳ ኣይኮነ፣ ናይ ምዕባይ ኣይኮነ፣ ግን ኣቀማምጣ ቅርፂ ፅቡቅ ቅርፂ ክህልዋ ኣለዎ ንማለት እየ ደልየ። ከምታ ናተይ ሲክስ ፓክ ዘላ ሽት መዓንጣ ኮይና ሲ ሲክስ ፓክ ነገር ዘለዎ እዩ ገሊፅዎ ነይሩ። ምክንያቱ ኣነ ሃሙ እየ ቦርጭ የብለይ። ራስ ኣምሌ ተሪቐ ማለት ኣይኮነ፣ ግን ቦርጭ እናዋጓዳ ናይ ቤተሰብ ቤተሰብ ኣኽቢራ ኣነ ተኽብረኒ እያ። ኣነ እውን ባይ ዘ ወይ ሓደ ሰብ እንድሕር ኣኽቢርካ ክብሪ ኢኻ ትምልሰሉ። እንድሕር ኣሕሲርካ ንስኻ እስኻ ይሽግር እምበይ ስለ ዝሕሰረካ ክትሕስሮ የብልካን። ስለዚ ናብ ዝወረደ ተሓስባ ይገይረ እና ሰብ ክቡር ፍጥረት ምዃኑ ወይ ድማ ኣብ በላይ ዓለም ንምጥዓም ዘለዎ ኢለ። ኣሕዋት፣ እሞ ሰሚዕኹም ኣለኹም እዛ ኢንተርቪው እዚኣ ኣብ ማሕበራዊ ሚድያ ብጣዕሚ እናተነጋገሩላ እዮም ዝርከቡ። ብዙሓት ሰባት ሼር እናተገበራ እያ ትርከብ። ሕዚ እውን መዘራረቢ ዛዕባ ኮይና ቀፂላ ኣላ ማለት እዩ። እንተ ንስኻትኩም ግን እቲ ቃላት ኣነ ዋላ ክደግሞ ተዘይደለኹ፣ ንስኻትኩም ግን ናይ ባዕልኹም ርእይቶ ሃብሉ ብዛዕባ እዚ ናይዚ ሓውና ዝብሎ ዘሎ ቃላት ወይ ከዓ እቲ ንሱ ዘሕልፎ ዘሎ ሓሳባት። ንስኹም ከ ትሰማምዕሉ ዲኹም ኣይትሰማምዕሉን? ኣብ ኮሜንት ሴክሽን ኣቕምጡለይ ማለት እዩ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ሸላ ሓድሽ ዝኾነ ሪሚክስ ናይ ሂፕ ሆፕ ክለቅቕ እዩ እናተባህለ እዩ ኣብ ስቱዲዮ ሪሚክስ ዝግበር ዘሎ ሂፕ ሆፕ ሙዚቃ ኣሎ። እስኪ ንስማዓዮ። ፈራዳይ ጓልካ ትፈትወኒ ኣብ ዜና ትርእየኒ ከፍቅራ ኢደይ ትፈትሐኒ። The billion, the billion. ወጋሕታ ሓሊፉ ኣርኪቡ ዕራርቡ ምስ ናብራ ክትቃለስ ተቐኒታ ሓቡ ውዕለት ክብዚሑ ዘይርከቦ መስፍሮ ኣብነት ርህራሄ ከም ኣዴታት ዋዕሮ ንኹሉ። ኣሕዋት፣ እሞ ከም ትሰምዑ ዘለኹም ሸላ ሓደ ሂፕ ሆፕ ደርፊ ምስ ሓደ ብፃዩ ኮይኑ ሪሚክስ ይገብር ኣሎ እናተባህለ ኣብ ሶሻል ሚድያ ብጣዕሚ መነጋገሪ ዘሎ። ብዙሓት ሰባት ከም ቀልዲ እዩ እናበልዎ እዮም። ብዙሓት ሰባት ከዓ ናይ ብሓቂ ሪያል እዩ፣ ኣብ ቀረባ መዓልቲ ናይ ሸላ ሂፕ ሆፕ ክንሰምዕ ኢና እናበሉ እዮም። ክቡራት ተኸታተልቲ፣ ዝኾነ ኮይኑ ኣነ ግን እዚ ነገር እዚ እስኪ ረኣይዎ እሞ ንስኻትኩም ከዓ ዝኾነ ሓደ ነገር ተሃልዩኩም ክትዛረቡሉ ኢለ እየ ኣምፂአ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ጋዜጠኛ መድሂን ወይ ከዓ ብራኸ ሾው ናይ ትማሊ ስነ ስርዓት ሕፀ ኣካይዳ ኣላ። ኣነ መጀመርያ እንኳዕ ደስ በለኪ ክብላ ይደሊ። እቲ ንእሽተይ ቪድዮ ናይ ፎቶ ፕሮግራም ኣሎ፣ እስኪ ንርኣዮ ንሱ እሞ ተመሊስና ከዓ ክንዛረብ ኢና። ኪዳን ዝኣስሮ እንኳዕ ብርሃን ኮነ ድልየቶም ሰሚሮም። ኣሕዋት፣ ኣነ ግን እንታይ ድየ ክብለኩም ደልየ፣ መጀመርያ እንኳዕ ደስ በለኪ ኢለ እንዴ። ሕዚ ግን ዘመኑ ናይ በራሕ ወዲ እዩ ይብለኩም ኣለኹ። እቶም ሰባት እመኑኒ፣ ኣነ እመኑኒ፣ ኩሉ ግዜ እዛ ነገር እዚኣ የልዕላ እየ እሞ ዘመኑ ናይ በራሕ ወዲ እዩ። ምኽንያቱ ንምንታይ ከምዚ ክብል ክኢለ መሲልኩም? ብቐዳማይ ካብ ኡጋንዳ ፕሮሰሰይ ናብ ኣሜሪካ ፕሮሰሰይ ኣቋሪፀ ብሰንኪ ናይ መድሂን ፍቕሪ ናብ መቐለ መፅየ ዝብል ሓደ ሓውና ተረኺቡ ነይሩ። እቶም ሰባት ንሱ ግን ጨጉሪ ነይርዎ፣ ጨጉሪ ነይርዎ። ሓደ ሓደ ግዜ መቸም ኣፍቃርን ተፈቃርን ከይተራኸቡ እዮም እዛ ዓለም ትፅልምቶም እንዲ ዝበሃል፣ ትመስዮም ዝበሃል። ክቡራት ተኸታተልቲ፣ ሕዚ ከዓ እቲ ጨጉሪ ዝነበሮ እቲ ጨጓር ካብ ኡጋንዳ ኣፍቂሩ ዝመፀ ፕሮሰሱ ሰሪዙ ማለት እዩ። ንሱ ተገዲፉ ሕዚ እቲ በራሕ ወዲ ኮይኑ ስለ ዘሎ፣ ክቡራት ተኸታተልቲ፣ ዝኾነ ኮይኑ ግን ፈረይትን ፀገይትን ይግበሮም እዞም ኣሕዋትና ክብሎም ይደሊ እግረ መንገዲ ማለት እዩ። እስኪ ንቐፅል። ሕዚ ከዓ ናብቲ ዋና ኣጀንዳና፣ ናብቲ ናይ ዋና ናይ ቀይሕ ባሕሪ ኣጀንዳ። ጀነራላት ኢትዮጵያ ሕዚ እውን ሓይሊ ባሕሪ ኣዘጋጂና ኢና፣ ተዘጋጀዉ፣ ሕዚ እውን ዓሰብ ናብ በዓል ዋንኡ ናብ ኢትዮጵያ ክንመልሶ ኢና ኣብ ሓፂር ግዜ ዝብል መልእኽቲ ኣመሓላሊፎም ኣለዉ እናተባሃለ እዩ። እስኪ ንሱ ንስማዕ እሞ ገለ ከዓ ክንብል ኢና። በዚህ ሰዓት ፊልድ ማርሻል ብርሃኑ ጁላ ያስተላለፉት መልእክት በሰፊው መነጋገሪያ ሆኗል። ዳግም ወደ ነበርንበት ቀይ ባህር ልንመለስ ስለሆነ በማንኛውም ሰዓት ዝግጁ ሁኑ ሲሉ መልእክታቸውን ያስተላለፉ ሲሆን ከ33 ዓመት በኋላ ዳግም ወደ ኃያልነት ስለተመለሳችሁ እንኳን ደስ ያላችሁ ሲሉ ለኢትዮጵያ የባህር ኃይል አባላትና አመራሮች መልእክታቸውን አስተላልፈዋል። ፊልድ ማርሻል ብርሃኑ ጁላ እንደገለጹት ከሆነ የባህር ኃይል አመራርና አባላት ከ33 ዓመት በኋላ ቁጭት ሻሪ ኃይል ሆናችሁ በመምጣታችሁ እንኳን ደስ ያላችሁ ካሉ በኋላ በማንኛውም ጊዜ የባህር ስፍራችሁን ለመያዝ ዝግጁ ሁኑ ሲሉም መመሪያ ሰጥተዋል። ኣሕዋት፣ እሞ ከም ትሰምዖ ዘለኹም መቸም ኣብዚ ሎሚ ቅነ ብዛዕባ ቀይሕ ባሕርን ዓሰብን ዝምልከት ሓደ ቁማር እናተመዘዘ እዩ ዝርከብ። ኣብዚ ሰዓት እዚ ዓሰብ ናብ በዓል ዋኑ ናብ ኢትዮጵያ ክምለስ እዩ ዝብሉ እቶም መራሕቲ ናይ ኢትዮጵያ ማለት እዩ፣ እቶም ጀነራላትን መራሕቶምን ማለት እዩ። ክቡራት ተኸታተልቲ፣ ንሳቶም ብጣዕሚ ብፅዑቕ ኩነታት ኣብዚ ሰዓት እዚ እናተሸባሸቡ እዮም ዝርከቡ። እዚ ነገር እዚ ይገብርዎ ድዮም ኣይገብርዎን ናይ ባዕሉ ጉዳይ ኮይኑ፣ ግዜ ዝምልሶ ጉዳይ ኮይኑ፣ ክቡራት ተኸታተልቲ፣ ከምቲ ንሶም ዝብልዎ ዘለዉ እንተኮይኑ ግን ሕዚ እውን ኢትዮጵያ ተዳልያ ከም ዘላን ዓሰብ ድማ ናብ ኢትዮጵያ ኣብ ቀረባ ግዜ ከም ትምልሶን እዮም እናተዛረቡ ዝርከቡ። ነዞም ብትሕቲኦም ዘለዉ ነዞም ሰራዊቶም ድማ ሕዚ እውን ትእዛዝ ኣመሓላሊፎም ኣለዉ ማለት እዩ። እዚ ጀነራል ብርሃኑ ጁላ ፊልድ ማርሻል ማለት እዩ፣ ናይ ኢትዮጵያ መራሒ ናይዞም ሰራዊት ኣዛዚ ማለት እዩ። ክቡራት ተኸታተልቲ፣ ንሱ ንሰራዊቱ ተዘጋጀው፣ ሬዲ ኾኑ ኢልዎም ኣሎ ማለት እዩ። ኣብ ዝሓለፈ ድማ ኣብይ ኣሕመድ እዚ ናይ ዓሰብ ጉዳይ ናይ 30 ዓመት ናይ ቀረባ እዩ፣ ሕዚ እውን ኣብ ቀረባ ግዜ ክስተኻኸል እዩ፣ ናብ በዓል ዋንኡ ድማ ክንምልሶ ኢና ዝዓይነቱ መልእኽቲ ኣመሓላሊፉ ነይሩ። ክቡራት ተኸታተልቲ፣ ብዙሓት ጀነራላት እናተዛረቡ እዮም፣ ኩሎም ናይ ባዕሎም ርእይቶ የቕምጡ ነይሮም። ሓደ ጀነራል ድማ ዓይንና ኣብ ቀይሕ ባሕሪ፣ ልብና ድማ ኣብ ዓሰብ እዩ ዘሎ፣ ሕዚ እውን ዓሰብ ቀይሕ ባሕሪ ኣፍ ደገ ባሕሪ ኢትዮጵያ ክትረክብ ግዴታ ስለ ዝኾነ ብሄራዊ ጥቕምና ክንሕሉ ክንብል ሕዚ እውን ዓሰብ ናብ ኢትዮጵያ ክንመልሶ ኢና ዝብል ቃለ መጠየቕ ገይሩ ነይሩ፣ መልእኽቲ እውን ኣሕሊፉ ነይሩ ማለት እዩ። ካሊእ ሓደ ጀነራል ናይ ዋር ኮሌጅ ኣዛዚ ዝበሃል እውን ልክዕ ከምኡ ቀይሕ ባሕሪ ዓሰብ ናብ ኢትዮጵያ ናብ በዓል ዋንኡ ክንመልሶ ኢና ዝብል ሓደ ኢንተርቪው ገይሩ ነይሩ ኣብ ፕራይም ሚድያ ማለት እዩ። እዚ ነገር እዚ ይኸውን ዶ ኣይኸውንን ግዜ ዝምልሶ ጉዳይ ክኸውን እዩ፣ ኩላትና ከዓ ሽዑ ንሪኦ ማለት እዩ። ኣብዚ ሰዓት እዚ ግን ሱቕ ክንብል ስለ ዘይግባአና ናይ ባዕልና ርእይቶ እናቐመጥና ክብለኩም ይደሊ ክቡራት ተኸታተልቲ። እስኪ ንቐፅል። ሕዚ ከዓ ብርሃኑ ጁላ ዘሕለፎ ንእሽተይ መደረ ኣሎ እሞ እስኪ ንሱን ሰሚዕና ንመለስ። ባህር ለሁላችን ይሁን ብለናል። ባህር ኃይል አቋቁመናል። ባህር ኃይል ያቋቋምነው እዛ ለመግባት ነው። በምን ፕላትፎርም ነው የምንገባው? ወደፊት የሚታይ ይሆናል። ኣሕዋት፣ ባሕሪ ሓይሊ ኣቋቒምና ኢና። ባሕሪ ሓይሊ ዘቋቋምናዮ ከዓ ናብቲ ቦታ ንሱ ንኽንኣቱ ኢና እዩ ዝብል ዘሎ ብርሃኑ ጁላ እሞ እስኪ ስማዕ። እንሰጋለን። የባህር ጉዳይ ይመለከተናል። በጣም ነው የምንከታተለው። ባህር ኃይል ያቋቋምነው ለዚህ ነው። ባህር ኃይል ጋር ተያይዞ የተነሳ ጥያቄ አለ። ባህር ኃይል አደራጅተናል፣ ምንም ጥያቄ የለውም። ወደ አራተኛ ዓመት እየሄደ ነው። አንድ ተቋም ስትመሰርት መጀመሪያ ዋና ማትኮር ያለብህ የሰው ኃይሉ ላይ ነው። የሰው ኃይል ነው ወሳኙ። ስለዚህ የባህር የሰው ኃይል ለመፍጠር ሰፊ ስራ ሰርተናል። በአገር ውስጥም ከአገር ውጭም አሰልጥነናል። የባህር ኃይል መኮንኖች፣ የባህር ኃይል ማሪን ኮማንዶዎች፣ የባህር ኃይል የቴክኒክ ሰዎች፣ የባህር ኃይል አዛዦች ፈጥረናል። እና አደረጃጀት ተሰርቶላቸው ተዋቅረው ስራ ጀምረዋል። ባህር ኃይል ከዜሮ ስለጀመርን ተቋምም የለውም፣ አልነበረውም ተቋም። ስለዚህ እዚህ ጃልሜዳ አካባቢ የባህር ኃይል ጠቅላይ መምሪያ የሚባል ሄድኳርተር እየሰራን ነው። ኦልሬዲ አሁን እያለቀ ነው። መጨረሻ አካባቢ ያለ ይመስለኛል። ትልቅ ገንዘብ ነው እዛ ኢንቨስት ያደረግነው። ባህር ኃይል ኢምፖርታንት ነው ከሚል ማለት ነው። ወደ ልማት፣ ወደ ኢንቴግሬሽን፣ ወደ ጋራ ተጠቃሚነት፣ ወደ አብሮ መበልጸግ እንድንገባ ኤርትራውያን የሚጠቀሙት ጥቅም ካለ ከኢትዮጵያ እንዲጠቀሙ፣ ኢትዮጵያም ከኤርትራ እንድትጠቀም በጣም ሰፊ ስራ ተሰርቷል፣ ተለፍቷል። ኤርትራ ሳይቀር ጋብዘናል። አብረን እንስራ ብለናል። ባህር ለሁላችን ይሁን ብለናል። የ20 ዓመት የባህር በር ይዤ እናንተን እንደፈለግኩ ላርጋችሁ የሚል አስተሳሰብ ስላለ፣ አይ እንደዛ ሳይሆን በጋራ እኩልነት ነው፣ በጋራ ተጠቃሚነት ነው እንጂ የሆነ ቁልፍ መሳሪያ ይዘህ በቁልፍ መሳሪያ ይሄን ሁሉ ማህበረሰብ ለማሽከርከር መሞከር ልክ አይደለም። እሞ ከም ትሰምዖ ዘለኹም እዚ ብርሃኑ ጁላ ዝብሎ ዘሎ ሕዚ እውን ሓይሊ ባሕሪ ኣዘጋጅና ኢና። እቶም ሓይሊ ባሕሪ ዘዘጋጀናዮም ከዓ ናብቲ ቦታ ንሱ ንክነእትዎም ኢና እዩ ዝብለና ዘሎ፣ ናብዚ ናይ ቀይሕ ባሕርን ከባቢኡን ማለት እዩ። እዚ ኩነታት እዚ ኣብዚ ሰዓት እዚ ብጣዕሚ ሴንሲቲቭ ዝበሃል ኮንቴንት እዩ ዘሎ ማለት እዩ። ክቡራት ተኸታተልቲ፣ ሴንሲቲቭ ዝኾነ ፖለቲካል ኢሹ ኣጋጢሙ ዘሎ ኣብዚ ሰዓት እዚ ማለት እዩ። ኣብዚ ናይ ፖለቲካዊ ቅራኔ ናይ ኢትዮጵያን ናይ ኤርትራን እውን ብጣዕሚ ቀፂሉ፣ ሕዚ እውን ኣብቲ ጫፍ ዝበፅሐ ይመስል። ብብዙሕ ነገራት ኣፕዴታት ኣሎ እናተባህለ እዩ ዝርከብ ኣብዚ ሰዓት እዚ ማለት እዩ። ክቡራት ተኸታተልቲ፣ እስኪ ንቐፅል። ብዛዕባ ናይ ቀይሕ ባሕሪ እዙይ ይኣኽለና እሞ ንስኻትኩም ርእይቶኹም ኣቕምጡሉ ክብለኩም ይደሊ። ክቡራት ተኸታተልቲ፣ ሕዚ ኸዓ ኣብ ኢትዮጵያ ዝነበሩ ንብዙሕ ግዜ ተኣሲሮም ዝፀንሑ ኤርትራውያን ሓዊሱ ኣብ ኣዲስ ኣበባ ዝነበሩ ሕዚ ብሓይሊ ተገፊፎም ናብ ኤርትራ ተሰጒጎም ኣለዉ እናተባህለ እዩ። እስኪ ንሱ ኸዓ ሰሚዕና ንመለስ። ሎሚ ወጋሕታ ኣብ ዝተፈላለዩ ኣብያተ ማእሰርቲ ተገፊፎም ተኣሲሮም ዝነበሩ ኤርትራውያን ናብ ኤርትራ ተጠሪዞም ኣለዉ፣ ካብ ኢትዮጵያ ማለት እዩ። ብሰፊሑ ምናልባሽ ብዛዕባኡ ብድሕሪ ጽባሕ መደብ ክህልወና ይኸውን እዩ ምስ ኣብርሃም ማለት እዩ፣ ምስ ኣብርሃም ፋ። ግን ክሳብ ሽዑ ምናልባሽ ብዛዕባ እዚ ጉዳይ ሕጂ ኣይኮነን ተጀሚሩ፣ ነዊሕ ዝገበረ እዩ። ምናልባሽ ሓድሽ ነገር ኣይኮነን ክትብሉ ትኽእሉ ኢኹም፣ ግን ዝሓሸ ነገር የለን። እንታይ እዩ ተቐይሩ ጥራሕ፣ እቲ ነቶም ኣሕዋትና ክፈሉ ዝብልዎም ዝነበሩ ገንዘብ ብተዓጻጻፊ እዩ ወሲኹ ዘሎ። ክሳብ 10,000 ዶላር ንሓደ ሰብ ይሓቱ ኣለዉ ማለት እዩ። ሕጂ ኣብኡ ከዓ ናይ UNHCR ወይ ከዓ ናይ ስደተኛ ወረቐት ዘይነበሮም ኣሕዋትና ጥራይ ኣይኮኑን ኣብኡ ዝግፈፉ ዘለዉ። ኢቭን ካብዚ ደገ ክዛወሩ ኢሎም ዝኸዱ ናይ ወፃኢ ሃገር ፓስፖርት ዘለዎም ኤርትራውያን ከይተረፉ ተገፊፎም ተኣሲሮም ገንዘብ ከፊሎም ዝወፁ ኣለዉ ኣሕዋትና ማለት እዩ። ስለዚ እቲ ኩነታት ዋላ ሓንቲ ኣይተመሓየሸን ዘይኮነስ ገዲድዎ ኣሎ ማለት እዩ። እቲ ምስጓግ ከዓ ኣይተቋረፀን። ስለዚ ኣብ ዝተፈላለዩ ኣብያተ ማእሰርቲ ዝነበሩ ኤርትራውያን እንድሕር ትፈልጥዎ ኮይንኩም ሓደ ካብኦም ቻፒ ሓውና ማለት እዩ፣ ዝርከብዎም ብርክት ዝበሉ ኤርትራውያን ሎም መዓልቲ ሰጒጉ እሞ ክሳብ ክልል ዓፈር ደሃይ ነይርዎም፣ ክሳብ እቲ ዶብ ማለት እዩ። ድሕሪኡ ግን ደሃዮም የብልናን ማለት እዩ። ስለዚ ዝኾነ ዝተመሓየሸ ነገር የለን። ሶ እንታይ ክብለኩም ደልየ፣ እቶም ኣሕዋትኩም ኣብ ኣዲስ ኣበባ ዘለውኩም ቀንዲ ንዓኹም እያ እታ መልእኽቲ ማለት እዩ። ምክንያቱ ንዓኣቶም ካብ ንዛረብ ንዓኹም ክንዛረብ ስለ ዝሓይሽ፣ ሓደራ ንኣሕዋትኩም ምኸርዎም፣ መዓድዎም። ኣዲስ ኣበባ ሕጂ ሴፍ ኣይኮነን ንዝኾነ ይኹን ኤርትራዊ ማለት እዩ። ሴፍ ስለ ዘይኮነ ተጠንቀቑ፣ ምንቅስቃሳትኩም ኣወግዱ፣ ምንቅስቃሳትኩም ቀንሱ በልዎም። ብፍላይ ለይቲ ንኸይዛወሩ፣ ብፍላይ እቶም ወረቐት ዘይብሎም ሰባት ቀሲኖም ከይዛወሩ ማለት እዩ። መብዛሕትኦም ከዓ የብሎምን። ብፍላይ እዞም ኣብዚ ዳሕረዋይ 4 ዓመት ዝኣተዉ ዝኾነ ይኹን ወረቐት የብሎምን ናይ ስደተኛ። ስለዚ ንሳቶም ሃይ ሪስክ እዮም። ዋላ ኣለዉ መሓዙት ናብቲ ናይ ኣሜሪካ ኤምባሲ ናይ ኢትዮጵያ ዝሰርሑ ተወኪስናዮም፣ ዝኾነ ይኹን ወረቐት ዘይብሉ ዘይተመዝገበ ኣንዶኪመንትድ ስደተኛ እንድሕር ኮይኑ ከም ዝግፈፍ እዮም ሓቢሮምና። ዋላ ንሶም ማለት እዩ ኣረጋጊፆምልና እዮም። ሜሮን ንዓኻ ክሰደልካ እታ ዝፀሓፉለይ መልእኽቲ ማለት እዩ። ስለዚ ኣማራፂ የለን። እቶም ካብዚ እተነባብርዎም ኣሕዋቶም ምኸርዎም፣ መዓድዎም፣ ልዕሊ እቲ ዘድልዮም ገንዘብ ኣይትስደድሎም ሓደራ። እቶም ኣዲስ ኣበባ ዘለኹም ኣሕዋት ኣይትቀየሙኒ፣ ግን ንድሕነትኩም ክንብል ኢና። ልዕሊ እቲ ናይ ክራይ ገዝኦምን ንዝተወሰነ ናይ ጅብኦምን ናይ ስቤዝኦምን ሲ ገንዘብ መስተይ ዝኸውን ብፍላይ ገንዘብ ተማስዩ ዝገብሮም ገንዘብ ኣይንስደደሎም ሓደራ። ንኣሕዋትና ባዕልና ኢና ንበልዓ ንህቦም ዘለና ማለት እዩ። ምስ ተገፈፉ ከዓ እልቢ ዘይብሉ ኣሽሓት ዶላር ከዓ ክፈሉ ንበሃል ኣለና። ኩሉ ናባና እዩ ትዕዳ ማለት እዩ። ስለዚ በጃኻትኩም ነቶም ንኣሽቱ ኣሕዋትኩም ምኸርዎም፣ መዓድዎም። በቃ ንስኹም ኢኹም ክተስምዕዎም ትኽእሉ፣ በርከ ንስኻትኩም ኢኹም ትጥውርዎም ማለት እዩ። ኣሕዋት፣ እሞ ከም ትሰምዖ ዘለኹም ኤርትራውያን ኣብ ኣዲስ ኣበባ ተኣሲሮም ዝፀንሑ፣ ከምኡ ድማ ካብ ካሊእ ዓዲ ክዘናግዑ ኢሎም ናብ ኣዲስ ኣበባ ዝመፁ ከይቀረየ ተኣሲሮም ተገፊፎም ናብ ኤርትራ ተሰጒጎም ኣለዉ እናተባህለ እዩ። እዚ ነገር እዚ ሓዱሽ ሓበሬታ ናይ ሎማዓንቲ እዩ እሞ ያው ኩላትኩም ኣብ ዘለኹም ጥንቃቐ ክትገብሩ እዩ እዚ ነገር እዚ ተሓላሊፉ ዘሎ፣ እዚ መልእኽቲ እዚ ማለት እዩ። ክቡራት ተኸታተልቲ፣ እንተኾነ ግን ኣብዚ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተመችኩም ከዓ ሳብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። እንተሰሰናይ ኩሉ ግን ንዓኹም ይምነየልኩም። ሰላም።